سراحي مركوسهم نطفئ نخيسهم نحجز كيفرسهم عبيدنا يزلو سرايهم تفوسهم عبيدنا يزلو عبيدنا يزلو عبيدنا حدش ديون عانا وي هوي تفخر واج قدامو اندرا عزر جيت مالت ما سكروا سكرة حليلهم يقولون ادفقوا إريترا أبي أبي الله وحجزي أبي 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 الله وحجزي أبي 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 لبركوينهم حسابهم الساعات معلقات ستمن وقلايو بزعبت وحوي مليلهم قريو كم صخر رحيقهم قمريهم بلايو فتوتهم عبيدنا نجيو حيدتهم كنت عرب يوم غنى عسو حيدهم يوم حج عليهم نسفرسو عبيدنا يوزلو إلا والتواصل عبيدنا يوزلو سرايهم تفوزو الطايب والله الطايب نحنا زين غيرهم يلا انتم يلا نحنا زين غيرهم عبيدنا يوزلو ودي يتصوركا بريوز السعر كواج واج هوي هويطا يبلالو مري سكتر عقلي قريب يغوى عبيدنا يوزلو إلا والتقوصم عبيدنا يوزلو سرايو نفوس أب أمريكا كيف زخون عبرة سبي زلنا جن أمريكا عبي هاجريو political center in America, Washington DC, and ab Washington DC دما هذا سفح زخون عبرة سبناتنا يزلنا بخا. So ab كل states بزح حزب كله نغلا Washington دما تعقد بالي at least up to DMV زبال area ab تكبابسي بزح إيرتراوي زلنا. تدمرو كلا generation سالسا generation يدبت إزل أمريكاون. جي هند من تاينة تنشتي ولدو. البوليتيكا نتقاملوا لنا زي مالت for example مسير ترازة تهزلهم أبستفل عليه ليرس ناي بوليتيكا زلو سبات الله تيفاني حدش الله she has a hair cloud نسات فلتو system سالو نسات فلتو connection سالو and كم زرعنا she's a very passionate بزعبة يرترا حنت article بأنجاريسن تصحفت بزعبة فيستيفال تزارب نيرا مدرغ انت في جلسة بيرترا ريزورت قبري حسيبي كم زبالة بت فيستيفال مالتيو ان انا بزوح جزيك التسلسة جزي ابي اكسبوست غير اللغو everybody was تحقوش بتنا تا passion and وني مالتيو so one has to say what can كابون اللي على انتاي كنت كمال لا نغل نزا سبزي كنت كمال لا مالت نسان بعلى يرترا نابس بوكت كيتي دالسب مغانا فليت الله مالتيو تعمل اختزيا نا بريزيدنت هاجر إيرترا زمت دبدابة نيرا كلهم عم بيكم علىهم حدش من قد كغيروا كم جدليو نجيرهم نيرهم يوم الزجن ولا بكرن أفريقيا درجة بوليسي يغيروا يدلي خمزلو أبكي بحري يكون أبكرن أفريقيا بوليسي يغيروا يدلي خمزلون كل تزلون بارتنرشيب داق ما قمت كقبروا لي يدلي خمزلو من أبي نوتي كات خمزلو إن نرزلنا أمرجز مسير تراك جبر زخل تزخبرك خون زغليو سلامتاي مسير تراز مدنا نخي جبر proactively دسعور حيثات كاسر زلو proactively ساكت كم wishful زمنه ترى كونسي ليتم عالت زدخمو إيرتراز مدنا نخي كير simple أبي أحمد إيرترا ديمونايز تتكون sanction score دايز دل زلو that's all his strategy إيرترا isolate كن جبر لنا ديمونايز تتكون دكان تتخيلوا دما sanction score ده لو but human rights تبل أكسلت الناس غلي له بجنيفا بقلتي تكوينات جمير له أبكال دما articles الناس حافة لوبيسيس نقطة بزونا جريز جبر زلو كل زنات جبر خلوجن دونالد ترامب ويخون أمريكا ناي بوليسي شفت خد جبر كم تقل هذا كابتي مرآيا بزحلة فوان تي قبل لا يرترا وريدو زنبر ناي sanctions ناي سويفت sanctions أبكالك بانكتات كلها على جمير خمزلون ترانسفير كجبر جمير خمزلون هذا
ኣገዳሲ ሰብ ሓቢሩኒ ማለት እዩ ስክሪን ሾት ገይሩ ድማ ሂብኒ ባዕሉ ፈቲንዎ ይሰርሕ ከም ዘሎ ስለዚ እዚ ሲግናል ኣሎ እዩ ክቕይርዎ ይደሊ ከም ዘሎ ብወገን ኤውሮፓ ኣብ ሓደ ባንክ ናይ ኤውሮፓ ማለት እዩ ናይ ጥልያን እቲ ስዊፍት ተኸፊቱ ከም ዘሎ ትራንስፈር ክትገብር ትኽእል ኢኻ ኣብ ኣሜሪካ እውን ሓደ ባንክ ከምኡ ገይሩ ከም ዘሎ ይንገር ኣሎ እዚ ሕጂ ፅቡቅ ሲግናል ከም ዘሎ ገና ገና ኣብ ቀዳማይ ደረጃ እቲ ናይ ጥልያን ዲል ዝተገበረ እውን ኣካል ናይዚ እዩ ግን ከምታ ፕሬዚደንት ኢሳያስ ዝበላ እቲ ዝዓበየ ስራሕ ዝፅበ ዘሎ ካብዚያ ሕጂ ክሳብ ዲሰምበር ዘሎ ግዜ ቢካዝ ሞር ኢንጌጅመንት ናትና ካብ ጃንዋሪ 2026 ኢሉ ኣነ እኳ ደንጉየኒ እንድዩ ምስ ዘለና ኩነታት ኣብ ዘበነ ዶናልድ ትራምፕ ተወሳኺ ሕጂ ሓንቲ ዓመት ክንከስርሲ ፅቡቅ ከይና ይስማዓኒ ደላ ግን I know he is in a big drama እዩ ዘሎ ዶናልድ ትራምፕ ናይ ራሽያ ኣለዎ ናይ እስራኤል ኣለዎ ናይ ቻይና ኣለዎ he has a big other priorities ንመለስ ናብታ ርእሲ እንታይ ክግበር ይኽእል ስፔሻል ኣብ ኣሜሪካ how can we push forward ነዚ ሕጂ ዘሎ ተኽእሎታት ብኸመይ ክድፈዓሉ ይኽእል I know እቲ ስቴት ዲፓርትመንት ደሓን ዝኾነ ኣወንታዊ ኣመለኻኽታ ናብ ኤርትራ ይገብር ኣሎ ኢቨን እቲ ኤምባሲ ኤርትራ ብኸመይ ክሕገዝ ይኽእል እንታይ ዓይነት ሓገዝ ክግበረሉ ይኽእል ኤምባሲ ኤርትራ ኩሉ ነገር እንታይ ዓይነት ሪሶርስ ኣለዎ እንታይ ዓይነት ዓቕሚ ሰብ ኣለዎ ንፈልጦ የብልናን ግን every part of ኣሜሪካ ዘሎ ሲ what else can be done እንታይ ክግበር ይኽእል ብፍላይ ከምታ ንስዊድን ዝበልኮ እቲ መንእሰይ ኣብ ኣሜሪካ ተወሊዱ ዝዓበየ ኣብ ዝተፈላለየ ፅሕፈታት ናይ ፖለቲካ ዝሰርሕ ዘሎ ናይ ኤርትራውያን መበቆል ዘለዎም ፖለቲከኛታት ኣሜሪካ ዘለው ንኩላቶም ተጠቂምካ ተፈኒ ሓድሽ ተጠቂምካ what can be done and what ካብቲ ዝግበር ዝነበረ ዝበርትዐ ንክኸውን ብዳንኤል ክንጅምር ኢና ምንታን ዓብድርሕማን ፅቡቅ ጌርካ ምስ ዘሎ ፕላናት ከተተሃዘልና ዋሕቶያ ግን every connection ኣብ ኣሜሪካ ዘለና now or never is ዓይነት እዩ ዘሎ ኣብ ኣሜሪካ እንታይ ክግበር ይኽእል let's go ወይለ ኣነ ዶ ክጀምር ሓራሕ የዝዳኒ እዛ ሕቶ ኣቀማምጣ ከፈተያ ኣለኹ ሕጂ let's go now or never እያ ዘላ እዚኣ ከይሓለፈትና ከላ ክንጥቀመላ ኣለና ሕጂ ኣብ ከምዚ እሞ ከዓ እቲ ድድሎ ዘሎ ብኤርትራ ዝስደድ ዘሎ መልእኽቲ ኣብ ሓድሽ ምዕራፍ ንእቶ ዝብል እዩ ምሕደራ ናይ ባይደን ከይዱ ድሓር ናይ ትራምፕ ክመፅእ ከሎ እንቋ ሓጎሰካ ሕጂ ሓድሽ ምዕራፍ ንኣቱ ኣለና ገለ ዝብል ብመንግስቲ ኣሜሪካ ተሰደ መልእኽቱ ጀነራል ክሓስቦ ከለና ቅድሚ ሕጂ ነበረ ጌጋታት ገዲፍና ብሓድሽ ነገር ንእቶ ድብል እዩ ሕጂ ነዚ ኢንጌጅመንት እዚ እታ ኢንጌጅመንት ትብል ቃል ባና ፅምዶ ኢና ንብላ ዘለና ማለት እዩ ሓድሽ ኣፀማምታ ሕጂ ኣብ ዘበነ ፅምዶ ኢና ዘለና ሕጂ ኣብ ዘበነ ፅምዶ በቲ ምስ ትግራይ ኢልካ ተጀመረ ፅምዶ ኣተሓሳስባ ገለ ክንሪኦ ከለና ሓደ ኣገዳሲ ነገር ከሎሲ ግን ምዝና ኣሜሪካ ክንጥቀመሉ ተኮይንና ከይንስሕቶ ደፍራሓኒ ነገር ኣሎ ማለት እዩ ሕጂ ኣብ ዘበነ ፅምዶ ከዓ ድሓን ሕጂ እውን ትንክፍ ትንክፍ ኣበልኩ ንኩሉ ግን ከኣሳሰሩ እየ ምልስ እንታይ ኢልና ከዓ ደገፊ ተቃዋሚ ከይበልና ከም ኤርትራውያን ኮይና ሓድሽ ኣተሓሳስባ ብሓድሽ ምዕራፍ ንእቶ ዘዛርበና ተደካትዓና ቦትኡ ኣሎ ኤርትራውነትና ግን ኣብ ድኸዶ ይብሉን ብኡ ኢና ንጅምር ሕጂ እውን ኣብ ሓደ ተሳሚዕና ማለት ኣይኮነን ዝብል ኣብ መንጎ ኤርትራውያን ተፈጠረ ፅምዶ ኣቀራሪብና ንዓና ማለት እዩ ንህለና ኣርባዕተና ብሕልፍናተይ ዓዲ ከይደ ገበርክዎ ኩሉ ነገራት ከተሓዘበሉ ከለኹም እዚ ምትሓዝል እንታይ ማለት እዩ ኣብ ሓድሽ ምዕራፍ ሓድሽ ኣተሓሳስባ እዩ ትደሓለፈ ሓሊፍ እዩ ኣብዛ ሰዓት እዚኣ ግን ኤርትራ ትደልዮ ዘላ ኣነ ንሕና ንብሎ ዘይኮነ ኣገዳሲ እቶም መራሕቲ ከምዚና ክንገብር ዘለና ኢሎም ብዝፈጠርዎ ሃዋህው ኢና ኣቲናዮ ማለት እዩ እዚ ከዓ ንኸስተምህል ዝደልየ ዳርጋ 5 ዓመት ኮይኑ ሃገር ኣብ ሓድሽ ምዕራፍ ተኣትላ ናይ ኩነታት ናይ ወያነ እናተወድአ ከይዱ ናይ ሕሉፍ ሓሊፎስ ወያነ ምባል ገዲፍና ከማነይ ሕወሓት ኢና ክንብል ሕጂ ኣብ ከምዚ ኣቲና ከምዚ ዓይነት ኣነ ናይ ኣቲቱድ ክትቅይር ከለኻ ምናልባት ናይ ህልኽ ወያነ ንሶም እውን ገዲፎማ እዮም ዳኒ ግን እቲ ናትና ይገደስ እታ ቀንዲ ኣገዳሲ ናተይ ከምታ ናይ ፌስቲቫል ዝበልኳ ኩሉ ሰብሲ ውራዩ ኮይኑሲ ኦኬ ካብ ሎም መዓልቲ እኒአው ወያነ ይንብልና ዳን ኣይትካትዓኒ ኢኻ ከማለይ ሓደ ሓደ ዓያሹ ጠርዓርዕ ድበልዎ ገዲፍካ እቲ ሃገራዊ ረብሓኻ ስለ ደቐድመካ ተረዳዲእካ ኣለኻ ተናቢብካ ኣለኻ ሓድሽ ምዕራፍ ኢልካ ኣለኻ ማለት እዩ ሕጂ እዚ ናይ ፅምዶ ሜንታሊቲ ወይ ኣተሓሳስባ ምስ ምንታይ ዝተሓዝ ማለት እዩ ብእንግሊዝኛ ፕራግማቲዝም
كندي فلسفنا رؤية ألم ايديولوجي نحناكو امنتنا زي مرقصينا نزبنا دخدت حزانا زي من صلاتنا زي من فتوتنا ناي تاريخ صلاتنا ناي قلد بهالله براغماتيزم اجي اب دبلوماس عالم كا امونغ هاجرات زغبر ركبي اجي هاجرات اديتاتنا يكونان اموتاتنا يكونان حبوتاتنا يكونان دقمتا يكونان دخدا نباري ربحالو نباري صلان نبار فتاون دبهال ግን የለ جافت نبار ربحا كا كنتات مستغيره تغير كاب زبن ناسي ولا شعبيان ويانا نبلم كاون العلي تنبر ناي مقرጫ يصنحن ግን ኣብ ሓድሽ ምዕራፍ ኣቲኻ ሓድሽ ቋንቋ ሓድሽ ኣተሓዛገርካ ከምዚ ኽየርካ ኣብ ውሽጢ 2 3 4 ወርሒ ድረአናዮ ናይ ብሓቂ ወይለይ ካልባይ ዘብለካ ነገር ኣለ ማለት እዩ ሕጂ ከምዚ ናይ ብሓቂ ከም ኤርትራዊ ናይ ብሓቂ ዘኹርዕ እዩ ኦፍኮርስ ነዚ ባዕሉ ይመፅን እዩ መራሕቲ እዮም ዘምፅዎ ብላዕሊ ዝመፅእ ብታሕቲ ይኮነን መፅዩ ህዝቢ ይኮነን ደፊኡ ንላዕሊ ብፅሕዎ መራሕቲ at some point they said እዚ ደዋፃና እንደን let's push it እስከ ናብ ህዝብና እውን ከምኡ ንብል እቲ ህዝቢ ከዓ ከምዚ ዓይነት ኣቲቲዩድ ስለ ዝፅበ ነበረ ቀልጢፉ ተቐቢልዎ ብግብሪ ክዕሎ ክእል ሕጂ ንምንታይ እዚዳ ምስ ምንታይ ዘተሓዛ ኣለዎ ምስ ናይ ኣሜሪካ ክንብል ኢና ማለት እዩ ናይ ኣሜሪካ ከዓ እዚ ዝፀንሐ ኣካይዳ ብድሓን በብወገኑ ወላ መን ሓቂ ነይሩ መን ሓሶት ነይሩ ኣይትብልኒ ካ ፕራግማቲዝም ናይ ዝሓለፈ ሓሊፉ ሕጂ እንታይ ንግበር ሕጂ ግዳ ሓቂ ናይ ትራምፕ ተቀዳሚ ተተርም መፅኡ ሕጂ ካልኣይ ግዜ ይመፅእ ዘሎ ኣብታ ቀዳሚ ተተርም ከማናይ ተጀመረ ፅቡቅ ተበግሶታት ከም ዘሎ ወቀዳማይ ፕሬዚደንት ኢሳያስ ኣብርሂልና ነይሩ ኣብ መንጎ ግን ተኸሊፉ ተዋሪፁ ከይቀፀለ ኣብ ቁም ነገር ክሳብ ከይበፅሐ ድሓር ናይ ስታይ መፅእ ማለት እዩ ሕጂ እንታይ ማለት እዩ ኣብ ኣሜሪካ ብዛዕባ ኣሜሪካ ክንዛረብ ከለናስ ኣሜሪካ ዝበሃል ፖሊሲ የለን ጀካቲ ኣብ ሓደ እዋን ሓደ ምሕደራ ዘምፅኦ ሓደ ምሕደራ ከማ ናብ 4 ዓመት ሓንቲ ፖሊሲ ክትህልወን እያ it depends on the situation very situational እዩ ምስ ኩነታት ድኸይተ ኮይኑ ከዓ ስታይ ኣይኮነን ማለት እዩ ከምዚ ናይ ቀደም ናይ ገለ ብዙሕ ኣይገድስኒ ማለት እዩ ግን ዕድልና ኮይኑ ፅቡቅ ዕድል እዩ ዝብል ንዓና ደሓይሽ ዓይነት ስልጣን ዝሓዝቡ ኣሜሪካ ኣለዎ ማለት እዩ ብዓቢኡ እታ ውግእ ተጀመረትላ እዛ ናይ መወዳእታ ናይ ሰሜን ኢትዮጵያ ውግእ ሕድሕድ ክንብሎ ናይ ትግራይ ውግእ ክንብል ከሎ ሚሳይላት ምስ ተተኮሰ ናብ ኤርትራ እቲ ናይ ወፃኢ ጉዳይ ሚኒስተር ናይ ኣሜሪካ ናይ ፎሬን ሰክሬታሪ ማይክ ፖምፔዮ ይድበሃል ትዊት ዝገበራ ትዝክርዋ ኢኹም ከምዚ ኢላ ወያነ ስትሬት ከምዚ ኢሎም ተቐፂሎም ኣብቲ ናይ ግብረ ሽበራዊ ሊስታ ክንእትዎም ለሉ መገድታት ከማን ክኽፈት ኣለዎ ኢሉ ድሕሪ 3-4 መዓልቲ ድዩ ነይሩ እቲ ምርጫታት ድሕሪ እቲ ናብ ካልኦም ከይዶም ማለት እዩ እዚኣ ከማን ኣይኮነትን ሕጂ ሚሳይል ተተኩስካ ድከላኸለልካ ነበረ ስርዓት ሲ እንደገና ኣብ ስልጣን መፅኡ ከም ዘሎ እንተዳ ፈሊጥካ እቲ ኣቲቲዩድ ኣሜሪካ ኮ 80 ዓመት ከምዚ ጌራት እናያልካ ምን እንትብለሉ መገዲ ኣይኮነን ኣገዳሲ እውን ኣይኮነን ድሓርካ ብዓብዪ ካቶም ገበርትን ሓደግትን ናይ ኣብ ኣሜሪካ ስልጣን ድርድኦም ቋንቋ እውን ኣይኮነን ኣብ 80ታት ከምዚ ጌርኩምና ተልካዮም ወይ ድማ ሬጋን ዲ ካርተር ዲ ከም ጌርኩም ኣይርድኦም ዲ ድተሓዝ ነገር የብሉን እሶም ዝፈልጡ ሓድሽ ኣድሚኒስትሬሽን መፅእ ሓድሽ ገለ መፅእ ከምዚ ናይ ዘለኣለም ተፃብኦና ገለ መለ ሕጂ ኣብዛ ሰዓት እዚኣ ኣብ ሓድሽ ምዕራፍ ንቅድሚት ንጠምት ዝብል ኣቲቲዩድ ጥራሕ ይደድሊ ማለት እዩ ተደይኮነ ወግሐት ፀብሐ ጥቕስ ኣቢልካ ፎስተር ደላስካ ከምዚ ኢለና ነይሩ ከምዚ ከዓ ናፅነት ኣይግባኣኩምና ነይሮም ንገለ ዝብል ብፀንሐ ንኤርትራውያን ኣይሓገዞምን እዞም ኣሜሪካውያን ከዓ ብዛዕባ ኤርትራ መፅሓፍቲ ድዮም ጉግል ድዮም ገለ ድዮም ኢንፎርሜሽን ዝረኽብዎ ብዛዕባ ተኣቲቱድ ከምዚታት እዩ ከምዚ ንኣሜሪካ ደይ ትፈቱ ሃገር እሞ ኩሉ ግዜ ከምዚ ኖርዝ ኮርያ ኢራን ገለ ድፍለጣ ከምኡ ጌርካ ክቕመጥ ዝፀንሐ ነገራት ከዓ ስእሊ ፀኒሑ ፅቡቅ ዘሎ ግን ብኤርትራ ፅቡቅ ኣቲቱድ ሒዙ ዝመፅእ ኣሎ ብኣሜሪካ እውን ከምኡ ሕጂ ኣብ ቅድሜና ዘሎ እዚኣ እንተዳ ሳይ ኮይና ንቅድሚ ንጠምት ዝበሃል እንተዳ ኮይኑ ብጣዕሚ ንኤርትራ ዝሕግዝ ፖሊስታት ኣሎ ሕጂ ናይ ትራምፕ ፖሊስ እሞ ናብ ኤርትራ እንታይ ክኸውን ክንብል ኢና ማለት እዩ ሓደ ስፐሲፊካሊ ተጋገናዮ ወይ ከዓ ባይደን ነጌጋታት ክንርም ኢና ዝበሎ እንታይ ማለት ምዃኑ ቀሲልና ክንርአና ማለት እዩ ብዓብኡ ግን ኣብ ኣፍሪቃ ድዩ ኣብ ዓለም ድዩ ዝሓዞ ናይ ትራምፕ ፖሊሲ ጥቕልል ኣቢልካ ክረአ ክእል እዩ ሕጂ እዚ ጥቕልል ኣቢልካ ዝረአ ነገራት ንኤርትራ ዝሕግዝ ድዩ ወይስ ኣንፃራ ድኸይድ ፅቡቅ ዘለዎ ድሕግዝ ይበሃላ ያለ ሓደ ኣብቲ ናይ ሊበራሊዝም ነበረ ዓመታት እንዲ ዝኩሉ ዲሞክራሲ ሰብኣዊ መሰላት ከነተሓዙ ክንክእል ኣለና ዝብል ባይ ዘ ወይ
ፅቡቅ ፖሊሲ ባህላ እየ ግን ኣብ ኣተጋግብርኡ ግን ኣብ ሃገር ምፍራስ ኣብ ህዝብን ህዝቢ ምንቋት ኣብ ካብቲ ብኣፎም ድብልዎም ብእግሮ ድኸድዎን ሰማይን መሬት ስለ ዝኾነ ጨርሽ ይሰርሐን ሕጂ ኣብ ኣሜሪካ ኹን ዳርጋ ሙሉ ዓለም ተቐበሎ ደቂ ሃገራት ዳኒ ፅቡቅ ጌርካ ምስታ መግለፂኻ ክተተኣሳስራ USAID ተዓፅዩሎ ነቲ ሊበራል ፖሊሲ ዝቐትል ቀንዲ ነዳዲ ዝነበረ ስቴት ዲፓርትመንት ካብቲ ዝነበሮ ሕማቕን ገለን ዝገብሩ ዝነበሩ ከባቢ 1500 ሰራሕተኛታት ተፀንፂሎም ኣለው ባጀት ናቱ ብክንደይ ፐርሰንት ጎዲሉ ኣሎ ስታፍ ናቱ ኣልይሎ ስለዚ ቀፅላ ኤቭሪቲንግ ኢዝ ኣክቹሊ ናባይ ክመፅእ ሕጂ ብዙሕ ስለ ዝኾነ እቲ ዝቃየር ዘሎ ከይበዝሓና ኣብ ሰለስተ ድሓን ንምቀላል ሓደ ኣሜሪካ ሲ እንታይ ክገብሩ ድፍትኑ ዘለዎ ኢኻ ትብል ዶ ሽዑ ምስትናትና ከይድ ኣይከይድኒ ክንዕቅኖ ኢና ማለት እዩ ሓደ ካብቲ ናይ ሊበራሊዝም ዲሞክራሲ ኤክስፖርት ንግበር ዝብል ነኖ ኣሜሪካ ፈርስት ድብል ኣቲትድ እዩ ማይ ማጋ ኣሜሪካ ፈርስት ሕጂ ኣሜሪካ ፈርስት ማለት እዩ بربح حينا كان عقونا نبر بخلا يكون هجيك حجنا من تشاينا نراشا هلك يمون كم يوم كل وقت تنعاتهم تقدم بر افتنافكم قدايات كملكم تم حضور حزبهم قال نعاكم زملكتيو كبانا خباكم نعلهم فلط اي نخلينا زبل حجي امريكا ناو قصار تسكع على الاوان امريكا فرست اتبللو بحافشا لإرتراون صبري نحناسكم عندنا دبلنا سقمناتكم تقبروا نحنا خاناتنا نقبرنا ناتنا ربح لنا فعو اب كندي هذا ارامن تخون بستاك بصمده خات مصمالتي بارا اب تريد انتاي نغبر اب غله نحنا نقارارب نزارارب نبل يا تبل ايرترا كل غزي مالت حجي نزيد طعم امريكا فرس نعنا طعم نبل كلاي سكيورتي تحال مالتي امريكا سوبر باور يا مولو عالم اب تايوان دو اب دو امريكا دلو هنبلا يكون انا تقي بحرنا هنا تقدسنا مالت ناي سكيورتي خمتصلو سكيورتي خا اذناي حوثي اذناي ولا قدم سوماليا مس بايرات قلد تحزو دخون خوينو مس ناي قيه بحري سكيورتي تحازي بتقام قوم حجي امريكاوان ايرتراون مشارخ تتكون تتل هاجريا إلهم ماركو ريبيو ناي فورين سكرتاري كالوت دبلومات ولا بتناي ترامب وانت تقصى قال نقرات هالو مالت حج ايرترا خا هيبلنا عنده نحنا ونكو مرقاقاتينا لأنبر صار سلام يكوننا مشارخ تسلامينا ابتبلو لها ان ايرترا خا بحرات ونن افتناي وشتا هاجرا ولا حتى ناي سكيورتي تصقم زي بلا ترغاغت هاجر نغوروا بتاون انفلونس دلوان سودان ديان ግብጽ ዲያር ولا ኢትዮጵያ ዳገለ ኮማ ሃገር ከላኻ ሴኩሪቲ ፓርትነር ናይ ምዃንካ ጽቡቕ ትላታ ማለት እዩ ሳልሰይቲ ኣብቲ ናይ ትራምፕ ኣድሚኒስትሬሽን መጺኻ ምስ ዛድበልካያ ምስ ረዲኤትን ምስ ስደተኛታትን ምስ ኢሚግሬሽን ድተሓዝ ማለት እዩ ረዲኤት ሕጅነት ረዲኤት ኩሉ ቆራሪጾም በቃ ንሕና ኣብ ትሬድ ኣብ እንታይን ኣሜሪካ ዝጠቅም ዳእምበር ኣብዚ ምምጽዋት ናይ ኮሚታት የለና ክንህብ ተኮይና ዝኾነ ዓይነት ሓገዝ ከማነይ ናይ ትራምፕ እንታይ ድብል ምስ ኢሚግሬሽን ኢና ከነተሓዙ ኣብዚያ ምስ ኤርትራ ድሓን ደዛርቦም ክህሉ ክእል እዩ እንታይ ማለት እዩ ንኣብነት ዲፖርት ገይሮም ሰብ ክሰጉ ከለዉ ካብቲ ደፍእሉ ዘለው እተን ስደተኛታቶም ወይ ከዓ ዝቕበላ ሃገራት ምስቲ ዝኾነ ኢኮኖሚክ ሓገዝ ድዮም ገለ መልኽብዎን እተን ደይ ገብራ ከዓ ምስኣተን ኢሜን ክበሃሉ ድበሃል ኣዊታት ቁርብ ምስ ኤርትራ ሕጂ ንኣብነት ኢንጀነራል ፖሊስ ናይ ኤርትራ ኣይትቕበልንያ ዲፖርት ዝገበርካዮም ምክንያቱ ብገበርካ ጌርካስ ክትጉሕፈላ ኣይትደልን ኤርትራ ማለት እዩ ሕጂ ብዓብኡ ክትሪኦ ከለካ ግን ምስ ኤርትራ ክትከዶ ትደልን እቲ ናይ ትራምፕ ኣብ ኣፍሪቃ ፖሊስ ዝብልዎን ብዓብኡ ናይ ዓለም ፖሊስ ዘለዎምን ዝቃዶ እምበር ዝጋጭ ኣይኮነን ማለት እዩ ሕጂ ኣፍታ ናይ ሴኩሪቲ ክትመፅእ ከላ ኢትዮጵያ ብኣያ ትፃወተልና ነይራ ነኖ ንድሕነት ሴኩሪቲ ንምርግጋእ ተኮይኑ ምሳና ከም ተሻርኩ ኣብ ሶማልያ ድዩ ኣንጻር ኣልሸባብ ድዩ ኣብ ቀይሕ ባሕሪ ድዩ ሕጂ እውን ኣብዛ ሰዓት እዚኣ ድማጣጠርዎ ዘለው ዋላ እቲ ናይ ቀይሕ ባሕሪ ምርግጋእስ ባሕሪ ከይሓዙስ ንሕና ንሕሸኩም ምናዳ ኣብ ባሕሪ ተቐሪብኩምና ዝበሃል ነገር ኣሎ ማለት እዩ ሕጂ እዚ ኩሉ ተደማሚሩ ንኤርትራ ድጥዕም ንፋስ ኣሎ በቲ ካልኣይ ወገን ካብቲ ናይ ህዝብና እቲ ፓብሊክ ዲፕሎማሲ ገለ ክትርኢ ከለካ ኩሉ ሰብ ከእጅግኡ ፕሮፌሽናልስ ኮይኖም ገለ ኮይኖም ክሕግዙ ከበርክቱ ድኽእሉ ከዓ ኣቲቱድካ ኩሉ መፂልና ኣሎ ማለት እዩ ሕጂ ነዚ ኩሉ ፅቡቅ ዕድላት መፂ ዘሎሲ ኣብ ረብሓና ከነውዕሎ ተኽኢልና ብጣዕሚ ፅቡቅ ቀንድን ሓንትን ግን በኣ ክውድእ ኣቲቱድ ምቕያር እዩ ኣቲቱድ ፅምዶ ኣብ እዋነ ፅምዶ ንቅድሚት ኢኻ ትርኢ ንድሕሪት ኣይትርእን ኢኻ እዚ እልፊ ኣነ ፀጋማውያን እየ ዝብሎም ዋላ እዚ ፌስቲቫል ከማ ናብ ገሊኡ የተሓጎስ ኩሉ ነገራት ነይሩ ናይ ማርክስ
ስእሊ ጌርካ ብድሕሪት ጌርካ ኤርትራ ንቅድሚት ገለ ምባላ ናብ ናይ ኣሜሪካ መፂኻ ብዙሕ ኣይሰርሕን ኢኹም ድሓርካ እሱ ኢሉ ናይ ሰማንያታት ዝኾነ ፖለቲካ እዩ ኣብ ካልኣይ ወስደኩም ኒ ግን እቲ ንቅድሚት ክመፅእ ዝግብኦ ኣሎ ኤርትራ ፕራግማቲክ ሃገር እያ ዋላ መሪሕነት ኤርትራ እውን ህዝባዊ ግንባር ኣይዲዮሎጂካል ኣይኮነን ኣብ ክውንነት ዝኣምን እዩ ኣብቲ ዘይሻራዊ ዝኾነ ምሕዝነት እውን ዝኣምን እዩ ድሓርካ ብዓብኢኻ ከምዚ ንሕና ሶሻሊስት ኢና ኮሚኒስት ኢና እዚ ኢዝም ዝበሃል ገለ ብዙሕ ኣብኡ ተተኽለ ነገር ኣይኮነን ሃገርና ደርብሕ ተኮይኑ ክተዓፃፀፍ ዝኽእል ነገር እዩ ማለት እዩ ሕጂ ከምዚ ዓይነት መትዕፅፃፍ ክገብር ዝኽእል መሪሕነት ሕጂ ኣብ ምንታይ ፎካስ ክገብረና ኣለዎ ንቅድሚት ዝጠመተ ንግዚኡ ከዓ ኣብ ናይ ከምዚ ናይ ወያነ ምባል ገዲፍና ሕወሓት ክንብል ምስ ጀሚርና ኣለና ብዛዕባ ኣሜሪካ እውን እቲ ቅድሚ ሕጂ ንብሎን ንጥቀመሉን ኣዘራርባን ቃላትን ኣመሓይሽ ኣቢልካ ንቅድሚት ዝጠመተ ክኸውን እየ ተስፋ ዝገብር ዘለኹ ክብለኩም እየ Excellent, Danny. Abdurrahman Nabakhai, Ziada Naakha, Abti Atokrab Zello in Ahandri, Ti Kamtini, ni Daniel Zibal, ni Tedros Balko, Ab America, Ketchif Zon Hebret Savizalana, Gan America, Abi Hagariu, political center in America, Washington DC, and Ab Washington Tizidma, had a Safiz Zon Hebret Savnatna, Izalana. So ኣብ ካልእ states ብዙሕ ህዝቢ ክህልወና ከሎ ኣብ ዋሽንግተን ድማ ፅዕቕ ዝበለ ኣትሊስት ኣብቲ DMV ዝበሃል ኤርያ ኣብቲ ከባቢ ብዙሕ ኤርትራዊ ዘለና ተደመሮ ካልኣይ ጀነሬሽን ሳልሳይ ጀነሬሽን እዩ ተበፂሑ ዘሎ ኣሜሪካውን ሕጂ ክንዲ ምንታይ ዓይነት ንእሽተይ ወለዶ ኣብ ፖለቲካ ንጥቀመሉ ኣለና እዚ ማለት ፎር ኤግዛምፕል ምስ ኤርትራ ዘተሓሓዙ ዘለዎም ኣብ ዝተፈላለየ ሌየርስ ናይ ፖለቲካ ዘለዉ ሰባት ኣለዉ ቴፈኒ ሓድሽ ኣላ She has her cloud, nisat folto systems allo, nisat folto connections allo, and Kamzuranaya, she's a very passionate. بزعبة إيرترا حنت article بأنجاريسن تصحفت بزعبة فيستيفال تزارب نيرا مدرغ أنت في جلسة إيرترا ريزورت قبل حسبيه كم زبالة تاب فيستيفال مالتيو. and أنا بزوح جزية كل تسلسل جزية بإكسبوست غير اللغو everybody was تحقيس بتناتا passion and وني مالتيو so one has to say what can كابون اللي على انتاي كنت كمالا نقل نزا سبزي كنت كمالا مالت نسان بعلى يرترا نابس بوكت كي تدلس بمعانا فريت الله مالتيو because كلاتنا stakeholders هنا يرترا تبوت غينا حزبنا تبو يركب نحنا دما بتعصافي تبو نقر نركب عندنا تبو صلت خونا لا سلازي انتاي كال بلانس كجبر يخل وي انتاي كجبر غل نتزول لنا مهاراتنا يرترا ناي حقي يخون ناي بوليتيكا يخون ناي كال بروفيشنالس نعم تدقيم كا انتاي كجبر خل كابت زجبر زنبر نزع حجي زل مومنتم نزع حجي دارجا ورك او عدل كنا بلا نخلينا we have 3 years and 3 عامات فرغنا لنا دونالد ترامب دعريو جارانتي لنا because ديمقراطس مبزحت جزء رسينهم كما تقول اليوم تماجا كزعل دي زعلن ولا كتبوا chance سنتلو but still مزعج زلو كنا تغير غلي انتاي كجبر خل ابز جزء ابز وانزي مستي ابتز جبر زلو دي تجبرك على كوسه خلو تبلو انت يالو sorry اني حلقه تحطه جن you get the point Yeah, no, it's about auto. Yeah, and her عدل هي كان when I get opportunity. انت قبل دليل بزعبازنا فيستيفال قالن كن زارب كلنا مجمر تازم بي اريا دولو كوميونيتي ناتنا انا عاتهم كم سكنهم دل انه متاع حبي يسرحهم غيرهم ما بحق حبي يسرحهم غيرهم معريو افتا نات كان من اسيات تم ابزز حبيو وابزز تولدو ابزي فيستيفال ويكاني ابزي وعلى نبر انيوال تاشمخ تدرس ميت باك برا thank you أبزي كان فيستيفال سي سلسلة معلتي تي عمتاوي وعلى نيريو أبزي وعلى زي بزحات من إساعات نساتهم يوم قاعد تاشمز قبروان يرم ناتهم activity دولو ناتهم سرح دولو professionals نساتهم organize قبرو نساتهم دبركتو it was a big discussion قبرو دحري assessment قبرو forward المسائي plan انت خم تقولوا قالوا ما لازم تعد حزوة يا محج انتايو كابتن
كافتي تبلو نبركا سني تراي انت خبرو هم دلو دي كون سني they have to be in a leadership مريحنا تكونوا لهم بزح قد مرح تقاطفت يرمالو جا حدا خافت زغبرو اكتيفيتي سني بزح يتزاربنا لون ولا انا ولا دانيال ناي سبورت نيرو سلسته محلتي ناي ساكر and the basketball منسياتهم كملوا أمريكا يمتهم استدرابات حيزهم أو غنيهم ضغنيهم so what is that أو بس كد كاسنا ما بزحتوا إنجليشي language نيرو تقولني أو ناس برا قال هم قاينة برا ثم منسياتنا نحدهم دبروا لي حجي نتورك الفترة لي حجي ثم منسياتنا تحقوا بروخلوا لهم أفتي professionals كلمة إن كلنا I will give you one tangible example quick lawyers alone أبزي ناي corporate lawyers alone ناي criminal lawyers alone ناي lawyers alone جزم lawyers زياتهم نحدهم نتورك لهم محبر لهم استنا national council of Eritrean American مسو تبود صرحية اجي عدقا مسمتنا كم تعتقد بكانلكو أبزت أبغى غيركا قال أنا غيرك تعش مختبز ني ask you millions and millions of dollars ህዝብና ከዓ 10 ግዜ ዋፅእ ክትብሎ ይትኽእልና ኣብ ተዓውሞ ኣዋፂኡ ገለ መለ እዚ ንኤርትራውያን መጥቃዕቲ ዝመፀ ኣብ ኣሜሪካ እሞ ከዓ ኣብ ተፈላለየ ከተማታት ኣብ ፌስቲቫላትና ድዩ ኣብ ገለ ድዩ ኣብቲ ኮሚኒቲታትና ድዩ ኣብ ተፈላለየ ቦታታት መጥቃዕቲ ዝወፀ ይነው ድራር መን እዩ ሰሪሕዎ እቲ እንታይ ሽሙ እቶም ኤርትራውያን እዮም እቶም ፕሮፌሽናል እዮም መብዛሕትኦም ኣብዚ ተወሊዶም ዝዓበዩ ኣብዚ ደበሉ they brought all the documents እቲ ኬስ እንታይ ሽሙ ዝገበርዎስ ንሳቶም እዮም በዚ ኣጋጣሚ እዚ ሕጂ ኣብቲ ኣብዚ ፌስቲቫል ወይን እቲ ሎየር ዝቆፀርናዮ ኣቶርኒ ኤድዋርድ ሮይ ንሱ መፅኡ እውን ፀብፃብ ሂብና ዓመት ፀብፃብ ሂብና ሎሚ ፀብፃብ ሂብና ይነው ንምንታይ ኣፕሪሽት ዝገብር ንሱ ከምዚ ኬስ preparation ዘቕረቡለይ ስኒ ከምዚ እንታይ ሽሙ ቢለ ኣይፈልጥን they made it easy ንምንታይ ኤርትራውያን ስለ ዝኾኑ ድሕሪ ብገንዘብ ከዓ ኣይኮነ እንታይ ዳ ኮላቦሬት ናብ መንጎ ኣነን ንሕድሕዶም ሽሙ ኦርጋናይዝ ገይሮም ነብሶም ንህዝቦምን ነቲ ሕግን ዝጥቀሙ ሕጂ እቲ ፕሮፌሽናሊዝም ኣብ ምንታይ ይጠቕመካስ ኣብዚ ካልኣይ ኤግዛምፕል ክበካ ዓንተ ናይ ፓብሊክ ዲፕሎማሲ ዛረበካ ነይረ ፓብሊክ ዲፕሎማሲ ንገዛ ርእሶም ኣብዚ ፌስቲቫል እንታይ ሽሙ ነይርዎም እዩ ኤግዚቢሽን ነይርዎም እዩ ኣብቲ ኤግዚቢሽን እንታይ እዩ ኮፊ ሴረሞኒ ነይሩ ብዙሓት ዕዱማት ነይሮም ኣንጋርሰን ኣብኡ ነይራ ብሬክ ትሩ ሚድያ እውን ኣብኡ ነይሮም ሜየር ናይ ሓንቲ ኣብኡ ነይሮም ኣጋሽ ነይሮም ሕጂ እንታይ ክብለካ ኢለ እቶም መንእሰያት ስኒ እንታይ ኮንትሪቢዩት ክገብሩ ዝኽእሉ እንድሕርካ they have to participate በቲ ሞያ ናቶም ሕጂ ብዙሕ 7-6 ዝኾና very critical ኣብ ናይ ኤርትራ ታሪክ ዘለዎ ስእልታት ነይረን እዚ ስእልታት እዚ ሕጂ how do you ሎሚ ስእሊ ጠቂዕካ ስኒ you have to explain it ብዛዕባኡ ኤክስፕሌን ክትገብር ኣይትኽእልና but they got very creative እንታይ ገይሮም ዘም መንእሰያት ንስኻ ካሜራኻ ሒዝካ ኸድካ ኣፕ ኣሎ ነታ ኣፕ ዳውንሎድ ትገብራ ነታ ስእሊ ካሜራኻ ኣብኡ ትገብራ ቨርቹዋል ሪያሊቲ ብዛዕባ እታ ታሪክ እታ ስእልቲ እያ እታ ስእልቲ እያ ብዛዕባ ቨርቹዋል ሪያሊቲ you get the whole story from A to Z ሕጂ እንታይ ገብሩ ዘይ ሓደ እዩ ካልእ ኣብቲ ናይ ፓብሊክ ዲፕሎማሲ ዓንተ ወይ ዛረበካ ነይረ ኣብቲ ናይ ሰነተርስ ዝሰርሑ ናይ ኮንግረስመን ዝሰርሑ ኣብ ካልእ ኣብቲ ናይ ፖለቲካ ዝሰርሑ ኤርትራውያን ንሳቶም እውን እንታይ ሽሙ እቲ ኣድቫይዘሪ ካውንስሊን እንታይ ክገብሩ ከም ዘለዎ እንታይ ክንገብር ከም ዘለና ነቲ ሕብረተሰብና ከመይ ጌርና ኣፕሮች ክንገብሮ ንኽእል ነቲ ናይ መንግስቲ ስራሕ ድሕግዙካ ንሳቶም እዮም እንታይ ሽሙ ዝገብሩ ሕጂ ንዚ ኩሉ እዚ ክትገብር ግን ኣብቲ ከተማታት እቲ ውዳቤታት ኣሎ ሕጂ ሕድሪ ዝበሃሉ ኣለዉ መንእሰያት ገና ናሽቱ እቶም YPFDJ ዝበሃሉ ኣለዉ ንዓቶም ሜንቶር ዝኾንዎም እቲ ቁፅሪ 2 ገለ ዝበሃል ነቶም YPFDJ ሜንቶር ዝኾኖም ሕጂ ዓንተ ወይ ኣብቲ ዳኒ ዝዛረበሉ ነበረ ኣብ ታሪክ ኣይንነብርን ኢና ግን ታሪኮም ከዓ ክፈልጡ ኣለዎም ጃን ፎስተር እንታይ ገይርዋ ንኤርትራስ ክፈልጡ ኣለዎም እዚታት ንዓቶም ኢምፓወርመንት ጌርካ ምተዘኒሕካ ኢኩፕድ እንድሕር ኮይኖም በዚ ኢንፎርሜሽን እዚ ሕጂ ነቲ ጎል እቲ ፋይናል ደስቲኔሽን ወይ ፖይንት ኦፍ ኣራይቫል ንብሎ ናብኡ ንክበፅሑ ሕሳቶም they have the easy way ቴክኖሎጂ ኣለዎም ዓቕሚ ኣለዎም ክፅሕፉ ክእሉ እዮም ኮሚኒኬት ክገብሩ ክእሉ እዮም very articulate ክገብሩ ክእሉ እዮም ናብኡ እቲ ባክግራውንድ ሶሊድ ዝኾነ ባክግራውንድ ከምዚ ንቕሓት ንብሎ ንሕና ንቕሓት እንድሕር ፈጢርናሎም እቲ ታሪኮም ክፈልጡ ቅርሶም ክፈልጡ ሕብረተሰቦም ክፈልጡ ንኣሜሪካ ኣብ ሓንቲ ኣርቲክል ንብብ ነይረስኒ
تتصحفه ولا تشمون إيرترا سنين أمريكا يتفلت أنا خلنا بلا إن خلينا كم أمريكا غيروني إيرترا تفلت هيلا ولا بتاعي برهانة وين قلت ساي أمريكا بزعبة إيرترا زمر إحنا تحجز له ولا تقدمين نبرة بزعبة إيرترا فوت إنه حد ده بصير فاينل ما قلت له أنا ب فدريشن دو أب إثيوبيا مهابدو أب انتاي شمون بالدو زغول لزي تاريخ أبزي دو بصحنا ده حنا خلاص وقع عالم سنة ناتهم فايدي فايدي تغاني نساتهم واناتاتهم نساتهم كفوت إنه حد كابهم نلعلي ني إرتاح فلت أزغل سيلان زبل argument أغريبهم نيرا زي خانة حكي رياليتي خفلت والله دي مو نعوجن حسكايو أبناء دبلومات سرحت كوبري كونن أبناء ديسكاشن كون كله وي أبناء سيمينارات كون كله خد قوملو زخولو يام حجي تي من إسين تح جبر الله دبلكايو تي تشمي دحريت ده عقسن انتايو أب each city تي من إسي بحلفة public diplomacy ኤርትራዊ as long as he's ኤርትራዊ ብሕራይ ፕሮፌሽናሊዝም ኮንትሪቢዩት ክገብር ክፅሉ ዝኽእል ኣብቲ ኮሚኒቲ እንታይ ሽሙ ክብል እዚ ዳርጋ ሕጂ 5 ዓመት ቨሪ ይዓቢ ዘሎ ሕጂ ከዓኒ ኔክስት ፌዝ ንኸደሉ ዘለና እዋን እዩ እቲ መንእሰይ ከዓ ከመይ ጌርካ ኣብኡ ተካፍሎ ፅቡቅ እዩ ልዕሊ ኩሉ ግን እቲ ኩሉ ውዳቤታትና ከዓኒ ክሕይል ክኽእል ኣለዎ دعوتنا خير كون نعاتهم كاني تاشمو بدحريت كون سابورت خبرهم خير على زمان ساعات برتي انيشيتيف بزحيد له بزعم حجينا تكنولوجي نزارب كلنا سني ناي اي اي بروفيشنال لاتنا very highly تاشمو زخانات بزحت علونا اب تكنولوجي نطفو بزحت علونا ناي ميديكال جروب علونا The number one was the number one. yeah عبد exactly الرحمن أبزي حنتي تاكر كادلي له حدا جزيتي influencer effect تابيترو يا مسيلكا look at this the passion and the way she explains about بزعبا Eritrea تزارب زلا I think this part I really like it أبزي كفالزي They was able to carbon date it. So also, I believe off the coast of Eritrea, the number one was the number one port into Africa. All of Europe had to come through Eritrea to get to any part of Africa. And in order to get up to Europe, you had to come through Adulis. Number one port. I went there. That's the best way to learn is going to the place. I went there. I got to see all of this in real life with my own eyes. See it for yourself is the best way to learn. I think that's the best way to teach our children. Take them, show them. You know, I should. نتوم ديت سمزلهم زعبا وربا دوليسيا تقال زلا انت تلم زلاتي الدوليسي تخلو ناي اسيا يكون اوروبا نا بافريقيا تخلو بز ولا بزياتي الى اكثر مخانقه ستوري تيلر سلازخونت باشن هذا بلبخا تفلطو انكل تفتو انكل لايك تفلطو ندير قينو ايو كسب كم زغير زغاتلكا سو ازن تايم مالتي تزلنا ريسورس موبيلايزيشن تفني حدش تدمر كالوت بزحت علوتي سبورتنياتات let's be honest امريكا ناي سيلبريتي هاجري سيلبريتيز غافيرا بامريكا من جورج كلوني كوي مزغول وغرا ودغرا دراماتات سرحو زلو دي ساتوم بنت اركا كونو خلو نساتوم زغبرو دامجن فلتينا ناي سودان ناي دارفور زغول شغرز غبره زلن كان the century دي ولا غلزبر ريبورت غير زلب زعبا ايرترا نا جورج كلوني مسو كونكت زخونه enjoy you so that malet you we have to use every resource that we have كمزي بزح نجايس كون يبلنا كم تاتب لازنا هكا تفني حدش is one of the most important people نتي public diplomacy ناتنا لك كم يوم تم أبز عزبزلو very impressive يوم كينهم بتسا تقبر زلا نجارات and this is the kind of impression you need at the highest level كله especially I don't know سا ناتا بوليتيكا مركز أمريكا فلتوني so نزيتات نمتكام انتاي بلانات الله قبل كايله okay no that's good actually نبزي خمسة كده حجي ناي تيفاني actually تا تنت دراها تا غشت ناي public diplomacy تي preparation تي تأشمون نساعد بسحار رياضات بحرية لا كله رياضة جن documented دخانه إرتراويان أب أمريكا نا عاد 100 عامت كم زجبرنا تاريخ كم دلنا نجزء السان ساون تقول ساي أفتنا public diplomacy عامت قليل سنيرو حجون زي أبارتنات إرتا تاريخ أسنداي
اجي زخل ان داتا جبران كله سني اتي قلت اخل لا باشن اتي اتوم ناي ستاكتن ناي اكشوالي ناي تي مير اوفيس ناوتود مسا انا اتوم اتقلت لهم دلا እዚ ንዓባይ ሓድለካ ንዞም ኣብዚ ዝተወለዱ ኣብዚ ዝዓበዩ ኤምፓወርመንት ክንገብሮም ክንክእል ኣለና እቲ ኢንፎርሜሽን ሲ ኣቬይለብል ክንገብረሎም ክንክእል ኣለና ፓብሊክ ዲፕሎማሲ ፕሌይስ ሂጅ ሮል ኣብዚ ሕጂ ብዓብይ ፖስተር ጌርካ ኣብኡ ቀሪብካ እንታሽሙ ክትገብሮን ከለካ ኢትስ ሂጅ ንዚ ንክብለካ ኢለ እሞኒ እዚ ገና ቀፃሊ ክስራሐሉ ዘለዎ እዩ ኣብ ኩሉ ከተማታት ክወርድ ዘለዎ እዩ بعبي organization كم National Council of Eritrean American عملوا أمريكا تسرح له دولة under that umbrella أب كله تسرح له دولة أب كله موياتاتن أب كله نتفتاتن أب كله ولدتاتن تعانتوا وين مجمرتان زاربونا برناتي من النت إتراوخ فلت خلاله ولا زبز دعبه عدوبت إحكم تسهلوا سنتهم من سياسة نريامينا ولا كذا دنوم نريامينا تكرار دنوم سنتي نعدنا قال نقدر كرخبو خلو it's very precious in حياتهم ሕጂ ንዕኡ ከዓነ ከመይ ጌርና ክንተባብዖን ክንክእል ኣለና እቲ ጉዕዞ ቀፃሊ እዩ እቲ ደሐጉሰካ ግን እቲ ሓድነትና ቃልስና ተፃዋርነትና ፍሌክሲቢሊቲ ናትና ሓንቲ ወይ ይገልፅዎ ነይሮም ቴድን ዳንኤልን እዚ እንታይ ሽሙ ሕጂ ኣብ ኣይዲዮሎጂ መፂኻ ዝንዝን ቅድም ተሃገር ውሕስነት ክህልዎ ኣለዎ ሰላም ክትረክብ ክትክእል ኣለዋ እዚ ኣረጋጊፅና ዲና ሰላም ከተናን ፅንዓትናን ተሪር መሪሕነትን ተባዕ ህዝብን ካብዚ በፂሕና ኣለና ካብዚ ከዓ ሕጂ ኔክስት ፌዝ ንኸደሉ ከዓኒ ኣብቲ ሪጅን ናትና ዝፈጠርናዮ ፅልዋታትን እቲ ሪሌሽንሽፕ ርክብ እውን ንዑ ብቐሊል ኣይንርአዮ ሕጂ ግሎባሊ ንኸደሉ ዘለና እሞ ምስ ኣሜሪካ እቲ ታሽሙኹም ሲ ኣካይዳኹም ስኒ ኣርይዎ ጌጋ ኢኹም ትኸዱ ነርኩም ብጌጋ ተንብቡና ነርኩም ጌጋ ትኸዱ ነርኩም ንሕና ትኽሉ ትብሎ እቲ ንረብሓኹም ትብሎ ኣንፃሩ ኮይና ይንፈልጥን ኢና ስለዚ እቲ ፅምዶ ክንሰርሓሉ ኢንጌጅ ክንገብረሉ ንኽእል ኣብ ኢንቨስትመንትን ኣብ ንግድን ብኡ ንጀምር እሞ ቀስ እንዳበለት ምትእምማንካ እንዳሓበየ ክኸይድ እዩ ናይ ትራምፕ ሪስፖንድ ከዓኒ ንስኻትኩም ኣብቲ ትሰርሕሉ ዘለኹም ኣብ ፒስ ን ስታቢሊቲ ኢን ዘ ሪጅን እታ ፅሕፍ ናቶም እንድሕሪናያ ናይ ማርኮ ሩቢዮ ወላ ናይ ፕረዚደንት ትራምፕ ኣብ ፒስ ኣብ ስታቢሊቲ ኣብቲ ሪጅን ትገብርዎ ዓብይ ኣበርክቶ ናትኩም ኣፕሪሽት ንገብሮ ኢና ኣብኡ ምሳኹም ክንሰርሕ ንደሊ ኢና እያ ትብል ዘላ ዛትስ ጉድ ስታርት ሕጂ ንዕኡ ካ እንዳዕብኻ ከዓኒ እቲ ዝምድና ከመይ ክዓቢ ከም ዘለዎ እቶም መንእሰያት ናትና ከዓኒ ኣብዚ ከመይ ገይሮም ከበርክቱ ክኽእሉ ኣለዎም ጥራይ ኩሉ ግዜ ብፋይናንሻል እንዲና ንሪኦ ጆርጅ ገንዘብ ክንገብር ክነውፍር ገለመለ ነው ማዕረ ማዕሪኡ ከዓኒ ፕሮፌሽናል የድሉ ኢና እዮም ኣብ ዓድና ኣብዚ ናይ ፓብሊክ ዲፕሎማሲ ዌብሳይት ኣቲኻ ኩላትኩም እውን ኣቲኹም ኤምፒዲጂ ኦንላይን ድብል ቼክ ግበርዎ ወላ እዚ ናይ ፌስቲቫል እውን ቴክኖሎጂ ዝኩሉ እዚ መንእሰያት ዝገብርዎ ዘለዎ እዩ እዚ ናይ ፌስቲቫል እውን ዌብሳይት ሰሪሖም ኤቭሪ ኢንፎርሜሽን ዲቴይል ዘድልየካ ኣብኡ ኣሎ ናሽናል ፓብሊክ ዲፕሎማሲ ዌብሳይት ከዓኒ ዘ ሴም ቲንግ ኤቭሪ ኢንፎርሜሽን ዲቴይል ዘድልየካ ኣብኡ ኣሎ ሕጂ እቲ ፓብሊክ ዲፕሎማሲ እንታይ እዩ ኤም ናቱ እንድሕር ኢልና ኩሉ ግዜ ኣብ ፖለቲካ ናብ ገለን ኣብ ወንዲና እንታይ ሽሙ ንገበር ክንጅምር ከለና ስኒ ኦልሞስት 5 ዓመት ኤክስፕሎር ኢንጌጅ ኤንድ ኢንላይት ከም ፕሪንስፕል ናታተን ንሳተን ኣብዚ ሰለስቲኡ እዚ ንህዝብካ ሓቂፍካ ብሕልፊ ነቲ መንእሰይ እቲ ናሽናል ፓብሊክ ዲፕሎማሲ ኣብ ትሕቲ እቲ ሃገራዊ ካንስል ኣሜሪካን ኤሪትሪያን ካንስል ድብል ኣብ ትሕቲኡ ኮይኑ ነቲ ናትና ህላውነት ኣብ ኣሜሪካ ከዓ 100 ዓመት ዝገበረ ታሪክ ዘለና ንዑ ፈሊጥና ኣብዚ ሕጂ እዋን እዚ ከዓ ኮንትሪቢዩት ክንገብረሉ ንኽእል ሎካሊ ስቴት ዋይድ ሪጅናል ወይ ከዓ ኣብቲ ናሽናል ታሽሙ ኣብ ኩሉ ንጥፈታት ታሽሙ ክንገብር ፓርቲሲፔት ክንገብር ልዕሊ ኩሉ ንሰርሓሉ ዘለና ዓንተ ወይ ትዛረብ ነርካ ዋሽንግተን ዲሲ ዲኤምቪ ኣሎ ዓብይ ኮሚኒቲ ኣለና ኦፍ ኮርስ ካሊፎርኒያ ዓብይ ኮሚኒቲ ኣለና እንታይ ርአየካ ሕጂ ዓብይ ዝኾነ ኢሲሲ ካ ኣለና ኣብ ዋሽንግተን ዲሲ ዓብይ ኢሲሲ ኣለና ኤርትራን ኮሚኒቲ ካልቸራል ሰንተር ኣብ ኦክላንድ ዓብይ ኢሲሲ ኣለና ኣሽሓት ህዝቢ ክሕዘልካ ዝኽእል ኣብ በዓል ሲያትል ብዙሕ ህዝቢ ዘለና ከምኡ ሕጂ እዚ እንታይ ይጠቕመካ ነቲ ህዝብና ከዓኒ
vote registration ክነመዝግቦም ክንክእል ኣለና ኣብቲ ናይ vote ግዜ ክኾን ከሎ register ክኾኑ ኣብ በዓል ሲያትል ዝፃወትዎ ብፆትና ኣብኡ ጥራይ ነቲ ኤርትራዊ ጥራይ ደይኮነ ነቲ ኩሉ ኣሜሪካዊ ነቲ ናይ ሜየር ናይ ጋቨርነር ናይ ሸሪፍ ገለ ዲቤት ክገብሩ ከሎስ ኣብቲ ኮሚኒቲ ናትና መፅኦም እዮም ዲቤት ክገብሩ so this is a good ታሽሙዕ ሕጂ እቲ ሪሌሽንሽፕ ቀፃሊ ክኸውን ኣብ ካልእ ከተማታት ከዓ ከምኡ ክቅፅል ክኽእል ኣለዎ ናይ ኦክላንድ ዓብይ ኮሚኒቲ በዓል ዳኒ ዘለዎ ማለት እዩ ስጋብ በዓል ሳን ሆዜ ከይድካ ገፊሕ እዩ ኣብኡ ዝገብርዎ ፓርት ኣክቲቪቲ ብዙሕ እዩ ስጋብ ኣብ ሜየር ባንዴራ ዝሰቅለሎም እዮም በዓል ዳንኤል ኣብቲ ከተማ ዘለዎ ሳን ሆዜ ስናይ ዓመት ባንዴራ ናይ ኤርትራ እያ ትስቀል ኣብ በዓል መዓል ናፅነት ሕጂ ትርክባት ከምኡ መንእሰያት ንዚ ካፈሎ ድዮም ኣብሶሉትሊ ንዓኣቶም ሕጂ እንዳውረስካ ጥራይ ደይኮነ ከዓ ኢምፓወር እንዳገበርካ ታሪኮም እንዳፈለጡ ክቅፅልሉ ዝኽእሉ መስርሕ ጀሚሩ ይቅፅል ኣሎ እሞኒ እዚ ከዓ ብዙሕ ስራሕ ፅበየና ኣለዎ ክብለካ ኢለ fantastic absolutely ፅቡቅ ዝኾነ ምናልባት ኔክስት እቶናተይ ናብ ዳንኤልን ናብ ቴድሮስን ድያ ምስታ ንስኻ ዝበልካያ ክውስኸላ ኮሜንት ናተይ ክውስኸላ ብርሕማን ኣነ ኩሉ ግዜ ናተይ ሪቶ ኣብ ደገ ዘሎ ሰብ ካብቲ ኣብ ኤሮጳ ዘሎ ሰብ ስፔሻል ኣብ ኤሮጳ ዘሎ ሰብ ቀዳማይ ሃብቲ ናይ ኤሮጳ ገንዘብ ኣይኮነን ቀዳማይ ሃብቲ ናይ ኤሮጳ ትምህርቲ እዩ እታ ቀንዲ ሪሶርስ ናቶም ትምህርቲ እያ ኤጁኬሽናል ኢንስቲትዩሽንስ ፈጢሮም እዮም እሳይ እታ ኣድቫንቴጅ ናይ ኤሮጳ ዘላ እያ ዝብላኒ ስለዚ ስቡዕ ግራት እንታይ ኣብቲ ዓዲ ዘለካዮ ፈሊጥካ ኣብቲ ስቡዕ ግራት ክትቋረስ ክትፍትን ክትክእል ኣለካ ኣብ ቢዝነስ ምውሳእ ኣብ ኤሮጳ ብዙሕ ኣይኮነን ስለዚ ዝበዝሕ መንእሰይ ናትና ምሁር እዩ ብካልእ ዘራርባ ንዓዲ ክኸይድ ከሎ ኣብ ዝሓለፈ ምስ ዳንን ምስ ኤርምያስ ብሰፍሐ ኢና ተዛሪብናዮም እዚ ኩሉ ንደልዮ ዘለና ናይ ሃይቴክ ኢንስቲትዩሽንስ ኣብ ኤርትራ ናይ ኣርቲፊሻል ኢንቴሊጀንስ ኢንስቲትዩሽንስ ናይ ሮቦቲክስ ኢንስቲትዩሽንስ ናይ ካልእ ዓይነታት ንደልዮ ዘለና ኣብዚ ዘለናዮ መድረክ ወሰንቲ ዝኾኑ ቴክኖሎጂታት እዚ ኣብ ኤርትራ ፅባሕ ንጎ ካብ ዜሮ ክንብገስ ክንብል ኣይንኽእል ኢና ምክንያቱ ካብ ዜሮ ኣይኮንና ንብገስ ኪላታት ኣብ ኣሜሪካ ኣለዉ ኣብ ካልእ ዓለም ዘለዎ ኪላታት ድማ ምስኦም ኮኔክት ምግባር ጥራይ ዘድልየካ ስለዚ ዌና ስታርቲንግ ፍሮም ዚሮ ኣብ ስክራች ኣይኮንና ንጅምር ዘለና there is a base ነዚ ከመይ ጌርካ ነቲ ኮሌጃት ትህብትሞም ነዚኦም ዝበልካዮም ንኣብነት ናይ ሎው ዲፓርትመንት ጥራይ ናይ ሎውን ናይ ሜዲካል ሓሙሽተ ዲፓርትመንታት ፒክ ጌርካ ሓሙሽተኦም ወሲድካ ኣብ ኤርትራ ንሓደ ኣብ ኮሌጅ ናይ ጥዕና ንሓደ ኣብ ኮሌጅ ናይ ሶሻል ሳይንስስ ንሓደ ኣብ ኮሌጅ ናይ ኢንጂነሪንግ ኮሌጅ ናይ ገለመለ ኢልካ ኣብ ሓደ ግዜ ነቶም ዲፓርትመንታት ኣብ ምህብታም ተመክሮታት ኣብ ምስግጋር ገለ ከፊላዊ ኣብቶም ዲፓርትመንት ናይ መንግስቲ ይኸዱ ናይ ኤጁኬሽናል ኢንስቲትዩሽንስ ካብ ቀፂሎም ድማ ከከም ፊልድ ናቶም ኣብቲ ናይ መንግስታዊ ስራሕቲ ፕራይቬት ሴክተርስ ነቲ ናቶም ስራሕ ክጥቀሙ ዝኽእሉ ምሳቶም ኣብነት ኣብ ፋይናንሽል ሴክተር ቴክኖሎጂ ፀገም ጋፕ ክህሉ ይኽእል እዩ እዚ ኩሉ ኣብ ፊንቴክ ዝሰርሕ ዘሎ ኣብ ደገ ኣምፂኻ ናይ ሓደ ወርሒ ዋላ ነቲ ጉዕዞ ናቶም ሸፍነሎም መንእሰያት ስለ ዝኾኑ ንሳቶም ኣብቲ ዓዲ ክብዎ ዝኽእሉ ሓበሬታ ኤክስቼንጅ ብገንዘብ ክልካዕ ዘይክእል እዩ ብገንዘብ ክልካዕ ዘይክእል እዩ ኣነ ኣክቹሊ ኣብ ኮሚና ክንበፅሕ ዘለና እየ ዝብል ኤርትራ ሕጂ ቢልድ ክትገብር ከላ ኣክንዲ ኩሉ ግዜ ቻይናዊ ወይ ኮርያዊ ጥራይ ኣምፂኻ ነቲ ነውሓው ከየሰጋገረልካ ፕሮጀክት ወዲ ጥራይ ዝኸይድ ለሰይ 2-3 ናይ ቻይና ኤክስፐርትስ ከተምፅእ እንድሕር ኮይንካ ሓደ 5 ወይ 6 ድማ ኤርትራውያን ካብ ካልእ ዓለም ተምፅእ ወዲኻኒ عندهم تم ኤርትራውያን ብሪጅ ይኾኑ ሜይቢ ነታ ፕሮጀክት ኤግዛክትሊ ኣይፈልጥዋን እዮም ግን እቲ ነውሃው ስለ ዘለዎም ቀልጢፎም ንሶም ወሲዶም ነቶም ታሕቲ ዘለዎ ኤርትራውያን ፅቡቅ ጌሮም ከውርሱልካ ይኽእሉ ስለዚ እቲ ፍልጠት ኣይጠፍእን እዩ እዚ ኣብዚታት እቲ ኮምፒተንስ ነዚ ኩሉ ስኪል ዘሎ እዚ ኩሉ ፍልጠት ዘሎ እዚ ኩሉ ምሁርን ፕሮፌሽናልን ዘለና እኮ ኤርትራ ሓደ ካብታነ ብሩፍ መጻኢ ዝረኣየኒ ዘለና ገንዘብ ኣይኮነን ዘለና ብቅዓት ዘለና ተመክሮ ዘለና ትምህርቲ ንኤርትራ ከትኩሳ ዝኽእል ንሱ ኮይኑ ይስማዓና we have the skills ልዕሊ ካፒታል ከማ ስኪል ይኻነ ሃገር ዘድልዮ ምክንያቱ ገንዘብ actually secondary ምክንያቱ ገንዘብ ንበይኑ ኣይሰርሕን እዩ ርእሲ እንተለካ ጥራይ ገንዘብ ዝሰርሕ ርእስን ገንዘብን ተኮይኑ ከዓ you have the world ማለት እዩ ሕጂ ናብቲ ናይ ገንዘብ ሓንቲ ክምላልካ ዋስኒ እዚ ተዓንተ ዓተወይ ቅድም እውን ነጊርካነ ነርካ ብዙሕ ነገር ግበር ሲ ኣይንዛረበሉን ወይ እቲ ኢንፎርሜሽን ኣይወፅን ሕጂ ኣብዚ ናይ ሜዲካል ትብል ነርካ ነው ባይ ዶክተር መንግስ ባይሩ ዝመርሖስኒ ብዙሕ ኣክቲቪቲ ዝገብር ምስ ሚኒስትሪ ናይ ጥዕና ናይ ኤርትራ
إذن أي كانسر دولو إذن أي عين حكمنا دولو أب عدي من الأستراي أب عدنا تراي ليكون همان ولا بأفريقيا مثلا وين he's very تاشمو دكتورات professionals specialist حيزوز غيت نيرتراوي عن أبز فيستيفال وين سو organized جوورو بزح specialist ناي حكمنا حيزو متيو نبعد زخودو بزحات كوموتات الله حج النعو خاني حنسب سم فتاش تصبوا بزحات من إساعات الله خيدام short courses مهيرام دموتو professionals الله ناب كلا أمريكا حجب في الفلتة معنا بزحات الله دخودو أبتنا يونيفرسيتي خيدام دمهرو كورسات الله حج النزيدات وين أكندي تاشمون ده مزراب جزيس لزي رخبنا عن مجوع حسني كعبل لوري خبزح لوري of course خونا لوجن أبزا سمينار وين أبزي سمينار استجابروا وين بس إبراهيم بزع بازي أوين أتصبحوا تزاري بالله نيرو نحنا تداتا نا إيرتراويان موياويان كل حزوهن كلا لنا صباح نجوع حدا بروفيشنال نا archaeology دي لنا نا geology دي لنا نا space technology ديو نا AI ديو نا من تايدو تشاينا عندي ولا أمريكا ولا أوروبا نبلولي ولا ندحر تداتا لنا نتي إيرتراو بقدامنا نعوه وهاب نساتهم موانات أتيرتراوي وانا موني نعاتهم كن وكوسهم كن كلا لنا زبل ملختي بس إبراهيم وين أبتي سيمينار صبوا غيره ميتوانيري موسوري انترابت قبلك هاي ليك كونكور No, I think actually كلا كابتن عند هذا السنة بتاعت زيادة ناب تدرس سجر كله هو نزيو أبتي كمتا قديم كاس جلس كات تيمان ايتي فيستيفالات برجس تمدرخ ونجت ألبس لزلو كم يجرنا نعدنا كابت زلاتو نلعب لجسنا نوسدا أنا بدرجة بتدقق جميع الزارب نيره every time زز بذكر خلّه زبزلو جميع سكن أبتي يوتيوب كمان بزوج زي تزاري بلونيره قال يوم كمان إرتاج حرقوم كون غلي كن زمان سي كسعسعلي ما تأكاني number one so this is we have to be clear in here سعسعتي بزغال له درفتاتهم غير كاب كلب كوين كاب بار كوين كاب سعسع تخلي خاب جزا هاون دومي موسيقى كملو محاسيري فلتني بيوتيوب مقالن there is a purpose in here this أبزاب زمان زلوا حنقولوا أمرنا بإرتراس زلوا إرتراس لزر حاقته يا أبزمات زلوا so if there was other possibilities لك كم زي نابزياز متازلو نيرتراك خيادة لزخل بقليل انتزل برنيرو easily زي سبزنا بإرتراك خي زخل زنا بري لذي تميجر كان زي I think نذكر يخلو كالو تجرات دي كن تقولوا تراهم زخلو كم زي عينت أجازلو حجر كلني مالت من سيسي أمين نزي أتوم سي نابنز فيستيفال مخبر تاي ماركتين تغير أنا قالك هاتم الميديا 24 hours اللغة الفيستيفال ناي سويدن تبعي البروموت كجبر هاي راخونا أمين فيستيفالات عمت أو جبريو there is nothing عمت أو جبر فيستيفالات أبز عدلو نابنت استساتهم budget those on marketing the promotion like I create اللي نابل كايز اللي لك متأكد على السوشيال ميديا but these people كم تعتني الزبالة قديمه أبي مخانق كمان كي تنقروا درجة كل challenge بديو بس كلنا باجت أجمعات مش كل زمات سيزي سلزي نزي for granted كبوسنا يقبونيو كم يجير كان نزي منفس زي كم زعانت منفس كفوريفر كلونا يلقاعات سلونا يكونن تقول زلكاي نزي كم يجير نامز عجزة لتصفنا يمتعي بخمي ندحريك كنصدق نغل دارو زرقو حدي أنا يبل بسيكت مخون أنا يبل أنكافألو أنا يبل أنكافألو ورصيكال أنا يبل أنا قتلمت أنا يبل أنا مضحمت أنا يبل أرحقون منه دوز بلا أتعبون متكالو أنا وأنت زي سكر حتوري كلهم ودي الرهانة أنا يبل أنا دلعي سناي أنا يا زيت من أنت زي بحالي بدك موش تلمحوا تلاقي أنا انت الكهتة تقام اللو مش لو سخة سنة كويلو أنا يبل قزم كرم بسا أنا انت
يبلون عبسة قوسم كمان بسة قويتا قبلي أنت قويتا فنا أنا تلك سايكونا نتعنا زنق فتحي زغنعك خمقنا أنا يبل أنت الخصاصنا قويتا قبلي أنت قويتا فنا أنا تلك أيكونا نتعنا زنق فتحي زغنعك خمقنا أنا يبل أنت الخصاصنا أنت إريتراوي سببا مرحاوي يبلون أبس قوزهم كمان لسا